የግኒ ኢና ንመስል። ብራዘር ሰላም ዶ? ሰላም። ረጀ ተይህሉ ዶ? ለኣኸ? ዋ፣ እንተኾንካ ጥዑይ ኾንካ ዲኻ? ንፍቕረይ ባ። ኦኬ፣ እሺ፣ እንታይ ዓይነት ትኾነልኺ? ቂሕ ለለ ደስ በሃሊ ኢልካ። ብቐዳማይ ዶ መጺእኺ ቀይሕ ረጀ ተወሲድኺ ነይርኺ? ዋ። ኣነ? እወ፣ እስኺ። ጥዑይ ኾንካ ዲኻ? ለዛውም ምስ ፍቕረኛኺ መጺእኺ ኢኺ ቀይሕ ረጀ ተወሲድኺ ነይርኺ። እንዴ፣ መጻን ፈቲና ኣብዚ። ኧረ፣ እንታይ ኾንካ ተጋጊኻ ብራዘር። ተመሳሲልካ ክኾን ይኽእል እዩ። ተመሳሲልካ ክኾን ይኽእል። ምስኡ እኮ ይኾነይ። ምስ መና? እንደውም ምስ ዝኾነ ቀይሕ ነዊሕ ወዲ መጺእኽስ ኣብ ኣልጋ ኢና ብስምዒት ረጆ ተኣደውርየዮስ ካብ ማን ጎሲና ኢልኻ። ለዛውም ረጆ ተለይ ገርክ መጺእኺ። ሽማ ኸ መን እሺ? ሜላት። ዋ፣ እንታይ ኢሉ ኣሎ ሽም ፍቕረይ? ዋ፣ ሜላት ተጋጊ ክኾን ይኽእል። ክንደይ ኣነ ብቻ ዘለኹ ብቓላ። ብዙሓት፣ ብዙሓት ሜላት ኣለዋ ተጋጊነ። ዝኾነ ግዜ ኢንስታግራም ርኢካ ነይረ። እወ፣ ርኢኻ ነይረ። ትመስል እሞ እሳ እኮ ቸኮሌት እኮ እያ ከለራ። እኮ ደም እኮ ምምስሳል ነገር ዝበሃል ነገር ኣሎ። ግን ሓቂ ባዕልኺ ሜላት ኢኺ። ዋ፣ ኣረ ተጋጊኻ ካስኻ ዕውድ ኢኻ። ኣብ ካልእ ንራእይ ንኽድ ፍቕረይ። ንኽድ። ዋ፣ ብራዘር። ንዓይ ረጆ ተውሰድ። ንመን? ለኣኻ። ባይ፣ ኒኻ ሰበይታይ። ባይ፣ ሜላት ያለው ኣልኽወስ። ሰብ ደላይ፣ ሰብ ደላይ።